አባዜ ያልተላቀቀው የተወሰነ በጥቅም የተሳሰረ ኃይል የትግራይን ህዝብ ሰላም የሚነሳ እንቅስቃሴ ውስጥ ይገባል። ይህን እንቅስቃሴ ማስቆም በዋናነት የትግራይ ህዝብ ስራ ቢሆንም አሁን ባለን ሁኔታ የፕሪቶሪያ ስምምነት ተስማሚው የሆነው ፌደራል መንግስትም ከዚህ ጉዳይ ጋር ቀጥታ ቁርኝት ያላቸው የዓለም አቀፍ ማህበረሰብ አካላትም በዚህ ጉዳይ ላይ የሚባለው ማለት መቻል አለባቸው። አሁን ቅድም ፌደራል ጣልቃ ገብነት ከሚባለው ብዙ ጊዜ ሰራዊት ከማዝመት ጋር ብቻ ስለሚያያዝ ሆኖ እንጂ እዚህ ግርግር ውስጥ ከፍተኛ እጅ ያላቸው ምርጫ ቦርድ አላውቅም ያረከው ጉባኤ አልቀበልም ብሎት ግን ምርጫ ቦርድ ያልከኝን አልቀበልም ስለዚህ ጉባኤ አርጋለሁ እኔ ነኝ መንግስት መሆን አለብኝ ብሎ የወረዳ ማህተም የቀበሌ ማህተም አሁን የከተሞች ከንቲባዎችን ማህተም እየለቀመ የሚውል ኃይል ኮስተር ብሎ ከጠቅላይ ሚኒስትር አብይ ጋር ልደራደር ነው ብሎ ይመጣል። አንዳንዴ ለራሴም ግራ ይገባኛል። ትንሽ ማፈር የሚቻልበት ሁኔታ ቢፈጠር ይሄንን የማፈር ግዴታ ጠቅላይ ሚኒስትሩም ቢሆን በደንብ ፈር ቢያስይዙት ጥሩ ነው የሚል እምነት አለኝ። ችግር የፈጠረ ሰው በሙሉ ብጣዕሚ ዝገርም ብዝኾነ ኣብ ዝሓለፈ ቪድዮ ተሰሚዕኩሞ እታ ቀይ ካርድ ወይ ከዓ ቀያሕ ካርድ ባዕሉ መዚዝዋ አንጻር ጀነራላት ከይድሎ ኢለ ሰሪሕያ ነይረታ ቪድዮ ሕጂ እታ መዚዝዋ ዘሎ ጉዳይ ንዕኡ ሓደጋ ክትከውን እያ ንጌታቸው ረዳ ብምባል ልክዕታ ዝበልክዋ ነገር እያ ተፈፂማ ክንብል ንኽእል ኢና። እንታይ ኣብዚኣ እንተስተውዒልኩም እታ ዝተመዘዘት ካርዲ ዋጋ ክፊላቶ ተመሊሳ ንጌታቸው ረዳ እታ ዝበልክዋሲ ልክዕ መፅያ ማለት እታ ዝተንተናያስ ኮይና ሕጂ ጌታቸው ረዳ ካሃዲ ምዃኑ ተዛሪበ ነይረ ንዑ ክንሰምዖ ኢና። ብጣዕሚ ዝገርመኩም ዋተይ ከመይ ትኾኑ ኣለኹም ከም ኩሉ ግዜ ከም ትልሙድ መጀመርያ ሰላም ክብለኩም ይደል ሰላም ዲኹም እምበኣር ሎማዓንቲ ሓደ ሓድሽ ዝኾነ ሓበሬታ እዩ ዘለኒ። እዚ ዝህበኩም ሓበሬታ ዝተረጋገፀ ሓበሬታ እዩ። እቲ ጽሑፉን ኣብኡ ነለኩም ተለጢፉ ብድሕሪት ዘሎ ጽሑፍ እዩ። እቲ ደብዳቤ ብዛዕባ እቲ ዝገልጾ ደብዳቤ ዝኸውን ዘሎ እቲ ብድሕሪት ተለጢፉ ዘሎ ደብዳቤ ማለት እዩ። እቲ ሎማዓንቲ ተዋሂቡ ዘሎ ትእዛዝ ብጊዜያዊ ፕሬዝደንት ናይ ትግራይ እየ ዝብል ጌታቸው ረዳ ኣነ ከም ሓደ ጊዜያዊ ፕሬዝደንት ኣይኣምነሉን እየ። ህዝቢ ትግራይ እውን ከምኡ ምዃኑ እየ ዝኣምን ማለት እዩ። ግን ባንዳ ናይ ኣብዪ ኣሕመድ ምዃኑ ኩላትና ንፈልጦ ሓቂ እዩ። ሎማዓንቲ ሓደ ነገር ኣውፂኢሎ ናብ እቲ ጥርዚ ናይ መጨረሻ ኩነታት ክንብሎ ንኽእል ኢና። እቲ ሎሚ ኣውፂዎ ዘሎ መግለፂ ከዓ ንክልተ ጀነራላት ናይ ትግራይ በህዝቢ ትግራይ ተፈታውነት ዘለዎም በህዝቢ ትግራይ ተቐባልነት ዘለዎም ዳርጋን ህዝቢ ትግራይ እውን ኣብቲ ዝሓለፈ ሓያል ዝኾነ ወራራት እፅዋን ክባን ክንብሎ ንኽእል ኢና ወራር ክንብሎ ንኽእል ኢና ብዝተፈላለየ መንገዲ ማለት እዩ። ሓያል ኣበርክቶ ዘለዎምን ፅልዋ ዘለዎምን ጀነራላት እዩ ደብዳቤ ጽሒፉ ዘሎ ማለት እዩ። እቲ ተጻሒፉ ዘሎ ደብዳቤ ከምዚ ዝስዕብ እዩ። ጌታቸው ረዳ ከም ሓደ ጊዜያዊ ፕሬዝደንት ናይ ትግራይ ሓደ ጽሑፍ ኣዳሊሎም ነዞም ጀነራላት እዚኦም ንጀነራል ዘይእትዎ እዩ ዘይተረድኦ ዘሎ ኮይኑ ዝስማዓኒ ልክዕ ከምቲ ኣብ ኤርትራ ዘሎ ህዝቢ ንሻዕብያ ሕሊፉ ዘይሂቦ ኣብ ትግራይ ዘሎ ህዝቢ ከዓ ንሕወሓት ሕሊፉ ይህብል። እዚ ግን ዘንበቦ ይመስለንን ዝተረድኦ ይመስለንን ጌታቸው ረዳ ሕጂ እታ ናይ መጨረሻ ደወልካ ደው ኢልዋ ኣሎ ማለት እዩ። ስለዚ ኣብ ትግራይ ዝፍጠር ኩነታት እንታይ እዩ? ሕጂ ጌታቸው ረዳ ኣብ ትሕቲ ቀይዲ ዝኣትወሉ ኩነታት እዩ ተማቻች እዩ ዘሎ ንዓይ ከም ዝርዳእኒ ወይ ከዓ ኣነ ከም ኣክቲቪስት ከም ዘንብቦ ማለት እዩ። ስለዚ ያ ሕጂ ከዓ ይቕፅል ላርእስተይ ማለት እዩ። ኤርትራውያን ኣሕዋተይ እቲ ርእሰይ ይቕፅል እንታይ እዩ ዘቐፅሎ ነቲ ርእሰይ ኣብ ዝሓለፈ እንታይ ኢለኩም ነይረ ጌታቸው ረዳ ኣብ ሓደጋ ከም ዝኣተወን ሓደጋ ዝኾነ ደብዳቤ ከም ዝፀሓፈን ጀነራላትን ነቶም ጀነራላት እውን ከም ዘይቆፃፀሮምን ዓቕሚ ከም ዘይብሉን ሰራዊት ኣብ ትሕቲኦም ከም ዝእዘዝን ሓቢረ ነይረ።
لما عنتي جيتاچو ردا تزبلنا يا خوينوس اب اديس ابابا يركبالو ማለት ብዙሓት ጋዜጠኛታት ይሓትወለው ሕቶናይ ጋዜጠኛታት ካይ ይመልሳሉ ትዝበልና ያሲ ኮይኑ ማለት ትንታኔና አቦቱሎ ማለት ሕጂ ሓደ ነገር ክነግረኩም ሕጂ ዝፍጠር ኩነታት እንታዩ ክነግረኩም ማለት እቲ ቀንዲ ጌታቸው ረዳ ኣብዚ ሰዓት እዚ መቀለ ኣብ ትሕቲ ቁፅፅር ናይ ህወሓት ኣትያላ ጌታቸው ረዳ ኒ አብይ አሕመድ የቃባጥራሎ ንዓኦም ክትቀበሎም የብልካን ከተስተናግዶም የብልካን ክትዛረቦም የብልካን አይሮብሑን ዮም ናይ ቀበሌታት ማህተም ዮም ክሕድጉ ዝውዕሉ እናበለ ከና እሶም ይፍትናሎ ግን አብይ አሕመድ እዚ ልዕልቶም ጀነራላት ኣብ ትግራይ ዘለው ዲ ብሉጽ ሰብ ኮይኑ ታ ጠቅላይ ሚኒስተር ትብል ስም ስለ ዝተዋሃበቶም በር እቶም ኣብ ትግራይ ዘለው ጀነራላት ኩሎም ልዕሉ እምበር ትሕትጎ ኣይኮኑን እቶም ኣብ ትግራይ ዘለው ጀነራላት ብሙሉኦም ልዕሊ አብይ አሕመድ እምበር ትሕቲ አብይ አሕመድ ዝበሃል ኣብ ትግራይ ጀነራል የለን ርግፀኛ 100% ማለት አብይ አሕመድ ቆልዓ ንዓኻ ከም ዓብ ሰብ ከም ሓደ ጠቅላይ ሚኒስተር ስለ ዝተባሃለ ጥራይ ብዓብሪ ስእሊ ስኢልካ ቀሚጥካ ክትከውን ትኽእል ኢኻ ግን ነዞም ጀነራላት ኣብ ትግራይ ዘለው አብይ አሕመድ ኣይምጥኖምን ብትብዓት ዝነግረካ ደሎ ነቶም ኣብ ትግራይ ዘለው ጀነራላት አብይ አሕመድ ኣይምጥኖምን ሓደ ነገር ግን ኣሎ ብዛዓብ ነገር ክራኣየና ብስእሊ ከምብቦ ዝደሊ እቶም ጸላእትና ዘበሉ ጸላእቲ ኤርትራ ዘበሉ ካብ ትግራይ በብሓደ ተመስሒቆም ወፂኦም ኣለዉ ሓደ ጌታቸው ረዳ እዩ ካልኣይ ጻድቃን እዩ ሳልሳይ አብይ አሕመድ እዩ አብይ አሕመድ እኳ ንትግራይ ክንደይናይ ይረግፃ ነይሩ ኣብ ሰዓት እዚ ግን ወላ ሓንቲ ክገብሩሉ ኣብ ዘይክእሉ ደረጃ ካብ ትግራይ ሙሉእ ብሙሉእ ወፂኦም ኣለዉ ማለት እዮም ህወሓት ነታ ርእሲ ከተማ ትበሃል ናይ ክልል ትግራይ ንመቐለ ተቆጻጺሩ ኣሎ ካብ ሕጂ ርእሲ ከተማ ትግራይ ኢና ክንብላ ንመቐለ እምበር ክልል ትግራይ ውራይ ንብላ ኢና ንመቐለ ሃገር ክንብላ ኢና ሃገር ዘብላ ቅርጽታት ትሕዝ ስለ ዘላ ማለት እዩ ሕጂ ትግራይ ያ ክትደራደር ምስ ኤውሮጳ ምስ ናይ ኤውሮጳ ሕብረት ትግራይ ያ ክትደራደር አብይ አሕመድ ዘቐመጦ በዓል ስልጣን ኣይኮነን ክደራደር አብይ አሕመድ ዝለኣኾ ብችላ ኣይኮነን ክደራደር ህዝቢ ትግራይ ዝደለዮ አካል እዩ ምስ ዝኾነ አካል መጽኡ ክደራደር ማለት እዩ ስለዚ ቅልጽሞም አርእዮም ኣለዉ እቲ ኩነታት ናበይ ገጹ ክኸይድ እዩ እቲ ኩነታት ኣበይ ክበጽሕ እንተልኩምኒ ቀዳማይ ነገር አብይ አሕመድ ንትግራይ ከምዚኣ ገይሩ ኣይትንክፋኒ ፓወር የብሉን ዓቕሚ የብሉን ኩሉ ግዜ ይብለኩም እየ ኣነ ናብ ኤርትራ ኩናት ኣይኮነን እሲ ንትግራይ ከይዱ ሕጊ ከብል ኣይክእልን እዩ ዋላ ይሙት ኢሉ እንተገይርዋ እዚኣ ካልእ ሕቶ ክትከውን እያ ዋላ ይሙትን ኢሉ ሕጂ ጌታቸው ረዳ እንታይ እዩ ዝጠልብ ዘሎ መከላከያ ኣብ ትግራይ ከይዱ ሕጋዊ ነገር ክፍጽም ዶ ሕጊ ከረጋግጽ ዶ ገለ እዩ ዝብል ዘሎ ኣነ ግን ርግፀኛ ኮይነ 100% ክነግረኩም ዶ ሕጂ ንዝመጽ እየ ዝነግረኩም ዘለኹ አብይ አሕመድ ንትግራይ እንትርፎ ብድርድር ካላሽን ሒዙ ኣይፅጋዓን እዩ ኣይቀርባን እዩ ኣይተዋፅኦን እያ አብይ አሕመድ ካ ዘይዋፅኦ ይሰርሕን ንዓዲ ምሓራ ወይ ከዓ ንክልል ኣምሓራ ከረጋግጽ ዘይከኣለ አብይ አሕመድ ኣብ ትግራይ ከይዱ ሕጊ ከረጋግጽ ኣይክእልን ዋላ ወተሃደራት የጸግዕ ዋላ ገለ ነገር ይግበር ሓንቲ ክገብራ ዝኽእል አብይ አሕመድ ኣብ ዓፋርን ከባቢኡን ወተሃደራት ከጸግዕ ይኽእል ካብኡ ሓሊፉ ግን ዝገብሮ ነገር ዋላ ሓደ የለን አብይ አሕመድ ዓቕሚ የብሉን ፓወር የብሉን ወተሃደራዊ ዓቕሚ የብሉን ወተሃደራዊ ስርርዕ የብሉን ስለዚ በዝሐ ስለተዓለመ ይትርአዩ ብሓንቲ ፍሽካ ዝንቀሳቐስ ወተሃደሪ ኣብ ትግራይ ዘሎ ብሓንቲ ፍሽካ ዝንቀሳቐስ ወተሃደሪ ኣብ ኤርትራ ዘሎ ስለዚ ኤርትራን ትግራይን እንተተራዳድአን ትግራይ ሃገር ዘይትኾነሉ መንገዲ የለን ትግራይ ሃገር እንተኾይና ኢና ንሕና ኤርትራውያን ዕረፍቲ ንወስድ ሰላም ንረክብ ትግራይ ሃገር ክትከውን ኣለዋ ዋላዚ መንግስቲ ኤርትራ ነዚ ጉዳይ እዚ ክሓስበሉ ኣለዎ በቃ ብዘይ ቅድመ ኩነት ትግራይ ሃገር ክትከውን ኣለዋ ኣምሓራ ሃገር ክኾኑ ኣለዎም ኦሮሞ ሃገር ክኾኑ ኣለዎም ንሕና ሰላም ክንነብር ኤርትራ ክንሃንፅ እንተኾይና ንደቅና ትኸውን ሃገር ከነትርፍ እንተኾይና ዘዝኾረየ ወተሃደር ናይ ኢትዮጵያ ኣብ ስልጣን ዝመፀ ባሕሪ ክብለና ኣይንነብርን ኢና ንሕና ዋላ ጽባሕ ንጎባ ኣምሓሩ መፂኦም ዋላ ሓንቲ መተኣማመን የብልና እንታይ ሓሳብ ኣለኩም ንስኹም ኣብ ኮመንት ኣቐምጡለይ ሸር በሉለይ ሰብስክራይብ ዘይገበርኩም ግበሩ ኣብ ዝባዮ ኣቲኹም ላይክ ግበሩ ነዚ ፕሮግራም ኣዕብይዎ